ጉንበት መዘኻኸሪ ንምሉእ ህዝቢ ኤርትራ። በዓል ነጻነት 24 ጉንበት 2019። እዚ በዓል እዚ ክቡር በዓልና ፍረ ናይ 60 ዓመታት ውጽኢት ቃልሲ ህዝቢ ኤርትራ ከቢድ ዝኸፈልናሉ ኩሉ ባዕልኻ ትፈልጦ ህዝብና ማለት እዩ። ስለዚ እዚ በዓል እዚ፣ እዚ ገዛኢ፣ ባዕላዊ ገዛኢ ብኽልተ ተጠቒሙሉ ማለት እዩ። ሓደ ነቲ ስምዒት ናይ ሃገራዊ ስምዒት ናይ ህዝብና ተጠቒሙ ነቲ ዓሚ ዘጉልሖ ናይ ነዊሕ መደቡ ዓሚ ግን ዘጉልሓልና ማለት እዩ። ህዝቢ ኤርትራ ደኺሙ እዩ፣ ሕጂስ ድላየይ ክገብር ይኽእል እየ ኢሉ ብሰላም ብዝብል ዘጉልሓልና ንዕኡ፣ እሞ ህዝቢ ከዓኒ ዝዕዘምዘመሉ ኡይ ዝበለሉ ማለት እዩ። ንዕኡ ንምሽፋን ንምህሳስ ሃገራዊ ምርኢታት ገይሩ ማለት እዩ። ታሪኽ ሓዘል ስጋብ እዚ ናይ ሕጂ ሰላም ማለት እዩ። ካልኣይ ከዓኒ ኣብቲ ምርኢታት እንተ ደኣ ክንርኢ ኮይንና ከማን፣ ኣብ ናይ ሰላም ናይ ዓሚ ክመጽእ ከሎ ናይ 2018 ማለት እዩ። ኣብቲ ባምቡላታት ገይሩ ዘምጽኦም ነቶም ዘምጽኦም ንኣብይ ጥራሕ ደይኮነ ኣምጽኡ ነቶም ናይ ካልኦት ናይ ሶማል ናይ ጅቡቲ እንኮላይ ኣምጽኡ ማለት እዩ። ሕጂ እቲ ምስ ኢትዮጵያ ዝግበር ዘሎ ውዕላትን ንፈልጦን ዘይንፈልጦን ንዕኡ ንምህሳስ እቲ ዞባዊ ዝበሃል ሸፊኑ መታን ብኡ ንኽንሪኦ ነቶም ናይ ካልኦት እንኮላይ ኣምጽእዎም ማለት እዩ። ንዓና ግን ጸገምና ምስ ኣብይ ዝገበሮን ዝገብሮ ደሎን እዩ እምበር ምስኦም ኣይኮነን። ግን ንዕኡ ንኽሽፍን ማለት እዩ። ስለዚ በቲ ብሃገራዊ ታሪኻዊ ካበይ ጀሚሩ ቃልስና ኢሉ ምርኢታት ገይሩ ማለት እዩ። እቲ መደምደምትኡ ከዓኒ ናይ ኣብን ናቱን ደይኮነ ኣርእይና ሰላም ብዝብል ሕጂ እውን ነቲ ህዝብና ንኸደናግር ምስ ኩሉ እየ ንኽብል ዞባዊ እዩ ንኽብል ማለት እዩ። ናይ ቀርኒ ኣፍሪቃ እዩ ሽጠራ ማለት እዩ። ኩሉ ግዜ ብኸምኡ ጥራሕ እዩ ዝሰርሕ፣ ብኸምኡ ጥራሕ እዩ ሰሪሑ። እንታይ ደኣኒ ብኸምኡ ጥራሕ እዩ ክሰርሕ ዘለዎ ከዓ ካልእ ደኣ ብምንታይ ደኣኒ እንተ ደኣኒ ብመትከል ንህዝቢ ኤርትራን ናይ ህዝቢ ኤርትራን ደይኮይኑ እሞ ንዕኡ ድኸውን ዓንዲ ሕቆ ቅዋምን ዶቡን እንተ ደኣኒ ከረጋግጸሉ ደይክኢሉ ብሽፋን ጥራሕ ከምቲ ብሽፋን ክኸዶ ዝጸንሐ ንዓመታት ሕጂ እውን ትማሊ ደግሃደልና ሕጂ እውን ብኸምኡ ጥራሕ ክኸይድ ማለት እዩ። ከምኡ ኣርእይና ኣብቲ ደርፍታት ከዓ ናይ ባንዴራ ደርፍታት ናይ ሕብሪ ባንዴራታት እንዳገበረ ከዓ ነቲ ህዝብና ከዓ ኣስኪርዎ ማለት እዩ። እንታይ ማለት እዩ? ሕጂ ነቲ ህዝብና በቲ ዝስምዖ ገይሩ የስክሮ ኣሎ፣ የሳዕስዖ ኣሎ፣ የጭፍሮ ኣሎ ማለት እዩ። በቲ ሓደ ሸነኽ ከዓ ከምዚ ትብሉኒ ዝነበርኩም ከምዚ ኢሎም ዝሓምዩኒ ዘለዉ ኖ ኣነ ሃገራዊ እየ ኢሉ ከዓ ይሕብኣሉ ኣሎ ማለት እዩ። ስለዚ እዚአን ተጠቒሙ ማለት እዩ ኣብ ርእሲ ህዝብና ማለት እዩ ከም ሽፋን። ኣብቲ መልእኽቱ እንተ ደኣኒ ክንመጽእ ኮይንና ግን እቲ መልእኽቱ ብምልኡ ንህዝቢ ኤርትራ ዝበሃል መልእኽቲ የለን። ናይ ባዕሉ መደብ ዘካይዶ ደሎ ንዕኡ እዩ ኣረጋጊጽልና። እሱ ከኣኒ ነቲ ብስቱርን ደይንፈልጦ ንብሎ ዝነበርና ኖ ይብለኩም ኣለኹ መታን ክብለና እዩ ኣብ በዓል ነጻነት ኢልዎ ማለት እዩ። ምሰምታይ ኢለዮም እየ፣ ኢለኩም እየ፣ ኣፍሊጠኩም እየ መታን ክብል ንዓና ማለት እዩ። ካልኣይ ከኣኒ ንኢትዮጵያ ከኣኒ ኖ ስለምንታይ ክፈርሖ ጀሚሮም ስለ ዘለዉ ሕጂ ኢትዮጵያውያን እዚ ናይ ዶብ ምዕጻውን ምኽፋትን እዚ ጫቕጫቕ ናይ ደገ እንኮላይ ይኣክል ዝብል ናብ ኢትዮጵያ እውን ሰሊኹ ኣብ ናይ ኢትዮጵያ ሜድያታት እውን ብዛዕባኡ ክዛረቡ ስለ ዝጀመሩ ክፈርሑ ጀሚሮም ማለት እዩ። እቲ ድሓለምዎ ኣብ ኤርትራ ኣትዮም ባሕርና ተጠቒሞም ንዓና ረጊጾም ድላዮም ክገብሩ ሓንቲ እያ ሓደ ህዝቢ ኢና እንዳበሉ ከምቲ ስብዓሉ ሓደ ህዝቢ ኢና ድበሎ ማለት እዩ። ስለዚ እቲ ሕልሞም ኣፍሪሕዎም ቀኒሎ ማለት እዩ፣ ኣስጊእዎም ማለት እዩ። እቲ ናይ ዶብ ምዕጻውን ምኽፋትን እንኮላይ። ስለዚ ንዕኦም ከኣኒ ኖ ኣይትፍርሑ፣ ኣነ ኣብቲ መደበይ ኣብቲ ናትኩም መደብ እየ ዘለኹ ኢሉ እዩ ሕጋዊ ገይርዎ ማለት እዩ። ሕጋዊ ገይርዎ ንህዝቢ ኤርትራ ኣይፈለጥኩን ከይብል ሕጋዊ ገይርዎ ማለት እዩ፣ ወግዓዊ ገይርዎ ኣብ በዓል ነጻነት ንኢትዮጵያ ከምኡ ንዓለም እንኮላይ ማለት እዩ። ስለዚ እቲ ድሕምየሉ ዘለኹስ ኣይትሕመዩኒ ኢሉ ኣግሂድልና ማለት እዩ። ግን መታን ከይረዳእና ኢሉ ከዓ ሽፋን ናይ ሃገር ገይሩ መጀመርያ ጀሚሮ ብፌስታታት ማለት እዩ። ስለዚ ኣብቲ ልምዓት እንተ ደኣ ክንኣቱ ኮይንና እንታይ ኢሉ ብልምዓት ኢሉ ማለት እዩ። እቲ ልምዓት ዝገበሮ መን እዩ? መንእሰይ ኤርትራ ማለት እዩ። እቲ ንሱ ከዓኒ እቲ ንፅበዮ ዝነበርና ወተሃደራዊ ኣገልግሎት ኣብ ክንዲ ኣብ መዕረፍኡ ድበፅሕ፣ ሕጂ እውን መንእሰይና ጊላ ኮንካ ተገዛ ኣብቲ ኣነ ድገብሮ ዘለኹ መደብ ናይ ልምዓት ድዩ ናይ ዞባዊ ልምዓት ድዩ ኣብኡ ገረደ ኢኻ፣ ሕጂ እውን ባርያ ኢኻ፣ ካብ ባርያ ምዃን ካልእ መሰል የብልካን እዩ ዝብል ዘሎ ማለት እዩ። እንተ ደኣ ደይደሊኻ ከዓ ትኸይድ ከምቶም ዝጠለቑ ኣብ ባሕሪ ኣብ በረኻ፣ ከምቶም ፋሕ ኢሎም ዘለዉ ኣብ ሊብያ ባርያ ዝኾኑ ዘለዉ ትኸይድ ከምኡ ትጠፍእ፣ ኣይተድልየንን ኢኻ። ጥፋእ ንዓይ ከዓ ይገፍሓለይ፣ መደበይ የካይድ ምስ ኢትዮጵያውያን ኣሕዋተይ። ሰምታይ ኢትዮጵያውያን 100 ሚልዮን ህዝቢ ኣለዎም፣ ጉልበት ሰብ ኣለዎም፣ ስእነተ ስራሕ ኣለዎም። ጉልበተ ሰብ ኣይክስእን እየ። ብኡ ብኡ ቢለ ከዓ እቲ መደበይ ኣብ ኤርትራ ይካየድ፣ ንስኹም ኣይተድልዩንን ኢኹም ኢልዎ እዩ ዝኻ ቀደም ማለት እዩ። ስለዚ በዚ ኣቢሉ ማለት እዩ ህዝብና ክፀንት፣ ኢትዮጵያውያን ከዓኒ መፂኦም ድላዮም የካይዱ ኣብ ልዕሌና ማለት እዩ። እዚ ድላዮም ንክገብሩ ዝሕግዞም ንዕኦም ይኹን ንዕኡ ግን እንታይ እዩ? ዶብና ክሕንፀፅ ኣለዎ ኣይበለን። ቅዋም ክግበር ኣለዎ ኣይበለን። ስለዚ ብደይ ዶብን ብዘይ ቅዋምን ሃገር ዝበሃል የለን። ኣብ ዋላ ሓደ ዓለም ብደይ ዶብ ዝኸይድ ብደይ ቅዋም ዝኸይድ የለን። ን28 ዓመት ግን ቅዋምናን ቅዋም ዝበሉን ኣደስኪሉ ኣሲሩ ኣብ ውግእ እትዩ ባድመ ማለት ፀሓይና ዓሪባ ማለት እዩ ኢሉ፣ እንደገና ሕጂ ከዓ ባድመ ኣገዳሲ ኣይኮነን ኢሉ። ስምታይ እቲ ዘገድሶ እቲ ናቱ መደብ ንመደቡ ንምውቃዕ ይቐድሙ ተጠቂሙሉ ማለት እዩ። እቲ ናይ ደቡብ ግን ንዓና ፋሕ ንኸብል ከም ዝፋሕ ኢልና ዘለና። ስለዚ ሕጂ ግን ዶብ ኣየድልን ይብለና ኣሎ ባዕሉ ትማሊ ዶብ ዝበለና። ስለዚ ሕጂ እውን ቅዋምን ዶብን ኣይበለን። ስምታይ ቅዋምን ዶብን እንተ ኢሉ ልዕላዊት ኤርትራ ተሓልያ ኣላ ማለት እዩ። ብቅዋምን ብዶብን ምኽንያት ዝኾነ ናይ ደገ ይኹን ናይ ውሽጢ ክኸይድ እዩ ማለት እዩ። ቅዋምን ዶብን እንተ ተሓንፂፁ ግን እሱ ይኹን ናይ ደገ ሓይልታት ድላዮም ገይሮም ኣብ ኤርትራ ክኸዱ ዝኽልክሎም የለን። መን ኮይና በየናይ ገርና ክንከላኸሎ? በየናይ ገርና ሃገርና ክንከላኸል? በየናይ ገርና ንዕኡ ትጋገ ኣለኻ ክንብል? የለን ቅዋም። ኮፍ ኣቢልዎ እዩ፣ ኣደስኪልዎ እዩ። ንኩሉ ምድስካል ንህዝቢ ኣደስኪሉ ኩሉ ማለት እዩ። ስለዚ ሕጂ ቅዋም ኣይበለን ዶብ ኣይበለን፣ ግን ነቲ ውዕላቱ ነቲ ሕቡእ መደቡ ናይ ባዕዳውያን ግን ኣፍ ደገ ከም ዝኸፈተ ኣረጋጊፅልና። እዚ ከዓ እታ መጀመርያ ድበላ ድሕሪ ክንደይ ኣዋርሕ እሳ ደጊምዋ ማለት እዩ። ዞባዊ ዕብየትን ልምዓትን ብዝብል ማለት እዩ። ነቲ ህዝብና ገረድ ምግባር ዞባዊ ልምዓትን ዕብየትን ብዝብል ከዓ እንታይ ማለት እንታይ ከፍት ኣሎ? እንተ ደኣ ዞባዊ ዕብየትን ልምዓትን ኢለ ናይቶም ዞባውያን ኣህዛብ መፂኦም ኣብ ኤርትራ ልምዓት ክገብሩ ክኽእሉ እዮም ማለት እዩ። ካልእ ካብቲ ዝጠቐሶ ናይ ወደባት ናይ ባሕሪ ከም ዝሰርሕ ናይ ምግባር፣ መገዲ ባቡር፣ መጓዓዝያ፣ ማይ ብዝማዕበለ ንክኸውን ኢሉ። ሕጂ እንታይ ማለት እዚ ናይ ብሃገር ደረጃ ብኤርትራ ደረጃ ደይኮነ ብናይ ካብ ኤርትራን ወፃኢ ዝኾነ መደባት እዩ ዘርእየና ዘሎ። እዚ ከዓ እቲ ብዛዕባ ናይ ምድሪ ባቡር ኣብይ ከይዱ ኣብ ዓጥልያን ዝተዛረበሉ እዩ። ንዑ እዩ ቅቡል ዝገብሮ ዘሎ፣ ይደግሞ ኣሎ፣ የረጋግፀሉ ኣሎ ማለት እዩ። እቲ ኣብይ ዝገበሮ ኣብይ ዝለኣኾ እዩ ገይሩ ማለት እዩ። ናይ ኩሎም መደብ እዮም ዘካይዱ ዘለዉ። ንዕኡ እዩ ደረጋግፀልና ዘሎ ማለት እዩ። መጓዓዝያ ከዓ እንታይ ማለት? መጓዓዝያ ከዓ ፍሉጥ እዩ። ኣብ ኢትዮጵያውያን ከም ድላዮም ከይዶም መጓዓዝያ ኣብ ኤርትራ ከም ዝሰርሕ ታክሲ ከይተርፋ ምስ መፅአን ይሰርሓ ነይረን ኢልኩመን ማካይኖም ይሰርሓ ነይረን ኣብ ኣስመራ። ስለዚ መጓዓዝያ ከዓ ዝሰለጠ መጓዓዝያ እንዳበልካ ተናህና ምትርእሱ ደኺሙ እዩ፣ ኩሉ ደስኪሉ እዩ። ቦጣትና ደስኪለን እየን፣ ማኪናታትና ደስኪለን እየን፣ ኩሉ እዩ ደስኪሉ እዩ። ስለዚ ወደባትና ክሰርሕ፣ መገዲ ባቡር ክሰርሕ፣ መጓዓዝያ ክሰርሕ፣ ማይ ከዓ ማዕበለ ክኸውን ኢልካ እዩ ማለት እዩ። ስለዚ መን እዮም እቶም ዞባውያን ዝበሃሉ ዘለዉ? ንሕና ከም ንፈልጦ እቶም ዝቐረቡን ምስ ኢትዮጵያ እዩ ትስምማዕ ተገይሩ ኢትዮጵያ እዮም። ስለዚ ምስ ኢትዮጵያ ዶብና ኣብ መሬት ከይሰፈረ ዶብ ኣገዳሲ ኣይኮነን እንዳበልካ ቅዋም ስጋብ ሕጂ የለን፣ ኣይተዛረበን። ሕጂ እውን ሃገር ብቅዋምን ብዶብን ጠጠው ከይበለት ሃገር የለን። ድላዩ ክገብር ከምዚ ክብሎ ዝጸናሕኩ የረጋግጸልና፣ ድላይ ክገብር ምዃኑ የረጋግጸልና ኣለዎ ማለት እዩ። ስለዚ እሱ ኣብ ናይ ህዝቢ ኤርትራ መደብ የለን፣ ኣብ ናይ እሱራቱ ምፍታሕ፣ ኣብ ናይ ሕጊ የለን፣ ኣብ ናይ ህዝቢ እንታይ ኢኻ ትደሊ ዘለኻ የለን። ግን ንሕና ክንፈልጥ ዘለና ህድሞ ብዘይ ዓንዲ፣ ህዝቢ ብዘይ ቅዋም ሕጊ የለን። ነዚ ከዓኒ ይጠቕሶ የለን። ስለዚ ኤርትራ የላን። ብኡ ኣብ ኣጀንድኡ ብመሰረቱ ኣይነበረትን። እዚ ኩሉ ክሰርሖ ዝጸንሐ ንዑ እዩ። ስለዚ ሕጂ እንታይ እዩ ኣረጋጊጹሎም ንኢትዮጵያ? ዶብ ኣይበልኩን፣ ቅዋም ኣይበልኩን፣ መታን ንስኹም ድኽልክለኩም ድላይኩም ክትገብሩ መጺኹም ኣብ ኤርትራ፣ መታን ድላይኩም ከተመሓድሩ መታን ዕድል ክህበኩም፣ ዶብ ከማን ኣይበልኩን፣ ቅዋም ከማን ኣይበልኩን፣ መታን ክጥዕመልኩም፣ ንዓኹም እየ ደጣዕመልኩም ደለኹ፣ ኣይትግደፉኒ፣ ኣይትጥለሙኒ፣ ንዓኹም እየ ድሰርሕ ዘለኹ እዩ ድብሎም ዘሎ ማለት እዩ። ንዕኦም እዩ ድሰርሕ ዘሎ። ስለዚ 24 ጉንበት ታሪኻዊ ጉዕዞ ምርኢታት ጌርካ፣ ባንዴራ ደርፍታትን ሽፋን ጌርካ፣ ንልምዓት ግርድና ምቕጻል ተደይደሊኹም ከኣ መንእሰያት ጥፉእ ኪዱ ገፍሓለይ ንዓይ ኢትዮጵያውያን ኣሕዋተይ የምጽእ። ዞባዊ ዕቤት ኢልካ ኣፍደገ ምኽፋት ንባሕርን ኢልካ ባቡር ኢልካ እዚ እዩ። ኩሉ ሕጋዊ ምግባር ከም ድላዮም ንኽኣትዉ እዩ። ስለዚ ናይ ህዝቢ ኣጀንዳ ከም ዘይብሉ ኣረጋጊጽልና፣ ንዓይ ኣረጋግጽለይ፣ ኣረጋግጽለይ ህዝቢ ኤርትራ ንዓይ ኣረጋግጽለይ። ኣይተረጋገጸልና እንተበልካ ናትካ ጉዳይ እዩ፣ ንዓይ ኣረጋግጽለይ። ስለዚ ኣብ ናይ ባዕዳዊ ኣጀንዳ እዩ ደሎ። ብሓባራዊ ዕቤት ምዕባለ ኢልካ ኢትዮጵያውያን እቲኻ ምቅልጣፉ እዩ ማለት እዩ። እዚ ኸኣ እቲ ናይ ሓድነት መደቦም ሰላም ምስ ተገብረ ጀሚሮም ኣብ ሜዳታት ዝብልዎ ዝነበሩ፣ ንሕና ንሰላም ክንዛረብ ከለና ብሓድነት ይዛረቡ ነይሮም። ካበይ ተበገሰ እዩ? ኢሳያስ ካበይ ተበጊሱ እዩ ምርሓናን ሕድሪ ሂበካን ኣለኹ ኢሉ? ቤን ተበጊሱ እዩ፣ ዓሰብን፣ ኣነን ኢሳያስን ዓሰብ ክንማቐላ ኢና ዝበለ ኣቶ ኣብይ? ስለምንታይ እዮም ከኒ ኢትዮጵያውያን ንኤርትራ ኣብ ካርታ ኢትዮጵያ እትዮም ክጭፍሩን ሰላማዊ ሰልፊ ክገብሩን ኣብ ወጻኢ ከይተረፈ ሜዳታቶም ንኤርትራ ድግህስ ክዝረብ ከሎ ብግሉጽ ዓለም ድሪኦ? ስለምንታይ እዩ እቲ ገዛኢ ኤርትራ እየ ድበሃል፣ መራሒ ኤርትራ እየ ድበሃል፣ ዓገብ ሃገረይ ትገሱ ኣለኹም ደይበለ? ስለምንታይ ከ ኣብይ ዓገብ ትገሱ ኣለኹም ክልተ ሃገር እየን ደይበለ? እዚ ምስቲ ኩሉ ቅድም ዝገበሮን ዝበሎን ሕጂ ዝኸይድ ዘሎን ኣብ ናይ ህዝቢ ኣጀንዳ የለዎን። ንሕና የለናን ኣንቱም ኣሕዋት፣ የለናን፣ ኤርትራ የላን። ኤርትራ ክትህሉ ቅዋም ክህልዋ ኣለዎ፣ ድባ ክሕንጸጽ ኣለዎ። እቲ 20 ዓመት ህዝብና ፋሕ ንኽብል ባዕሉ ዘግበሮ ባዕሉ። ሕጂ ከኣኒ ሓድሽ ጭብጢ ተረኺቡ ዘሎ ከኣኒ እቲ መቐጸልታ ናይቲ ኣብ ኤርትራ ከም ደየላ፣ ሃገር ኤርትራ የላን፣ ኣላ፣ ብሕጊ ኣላ፣ ኣላ። ግን በቲ ዝኸይድ ዘሎ ግን በዚ ንሪኦ ዘለና፣ በዚ ገዛእ ባዕሉ ናይ ባዕዳዊ መሳርሒ ኮይኑ ኣብ ኤርትራ ከጽንተና ዝጸንሐ ሰብኣይ መደብ ግን ኣግሂድዎ ዘሎ ግን የለናን። ብኣየ ድቕጽል ዘሎ። ሕጂ ግሂዱ፣ ሕጂ ኸኣ ገለ ምድንጋራት ከኣኒ ከምቲ ኩሉ ግዜ ዝገብሮ ዝነበረ፣ ገለ ክብል ከሎ ህዝቢ ሕብእ ይብል። ደሓር ኣጽኒቱ ነቲ ንዑ ደይሰማማዓሉ ቅልቅል ንዓኣ እዩ ዘካይዳ ዘሎ ማለት እዩ። ሕጂ ከኣኒ ሕጋዊ ገይርዎ ማለት እዩ። ስለዚ ኣይፈለጥናን ንብለሉ ምኽንያት የለን። ሰምታይ ኣብ በዓል ነጻነት ኩሉ ዓለም ንፈልጦ ንኢትዮጵያውያን ኣረጋጊጹሎም፣ ንህዝቢ ኤርትራ ከኣ መልእኽቲ ኣሕሊፍልኩም፣ ዝሓባእክዎ ነገር የለን ይነግረኩም ኣለኹ ኢልኩም ማለት እዩ። ሕጂ ከኣ ሰሚዕናዮ ከም ዘለና ኣስመራ ኤርፖርት፣ ኣስመራ ኢንተርናሽናል ኤርፖርት እዩ ንዓና ማለት እዩ። ከም ናይ ኢትዮጵያ ጨንፈር ኮይኑ ዮሃንስ ራብዓይ ኢሉ ተሰምዩ ከም ዘሎ ኣብቲ ናይ ነፋሪት ትኬቶም ከኣኒ፣ ኣብቲ ናይ ነፋሪት ወረቐት ከኣኒ ዮሃንስ ኤርፖርት ዝብል ምዃኑ ብጭብጢ ይረአ ኣሎ ማለት እዩ። ስለዚ እንታይ ደብለና ደሎ? ኣስመራ ሲ፣ ኣስመራ ኤርፖርት፣ ሓንቲ ዘለሃና ኤርፖርት ስኒ ዮሃንስ ኤርፖርት እዩ። መን እዩ ዮሃንስ ራብዓይ? ዮሃንስ ራብዓይ ኢትዮጵያዊ እዩ። መን እዩ ብዘየገድስ፣ ከምዚ ዝበሃል ከኣ ቤተሰብ ናይ ኣቶ ኢሳያስ እዩ። ቤተሰብ ናይ ኢሳያስ እዩ ከምቲ ዝበሃል። ስለዚ ኣሕዋት፣ እስኹም ኢኹም ተኸላኺልኩም ደብኩም፣ እስኹም ኢኹም ሜትኩም፣ እስኹም ኢኹም ሰብ ሕጊ ነይርኩም፣ ሕጂ እውን ሕጊ ዘድልየኩም። ስለዚ ህዝቢ ኤርትራ ሕጂ ትብለሉ ምኽንያት የለን። ኣበይ ኣለኻ ኣይፈለጥኩን ክትብል ኣይትኽእልን ኢኻ። እቲ ምርጫ ሕጂ እንታይ ትደሊ እዩ? እንታይ ትደሊ? ኣብ ናይ ባዕዲ መደብ ዘካይዶ ዘሎ ን60 ዓመት ከም ደይተቓለስና፣ ከም ደይሰንከልና፣ ከም ደይተሰዋእና ሕድርና ንጥለም ወይስ ኩሉ ሃገራዊ እየ ዝብል ቁስልታቱን ርኽሰታቱን ኩሉ ከይደቀሶ ደሓድሮ እቲ መሽክናይ ኣብቲ ሓላፍነት ኣብቲ ከባቢኡ ዘሎ ገዲም ተጋዳላይን እዚ ሕጂ ሃገር ዝከላኸል ዘሎ መንእሰይን እቲ ናብቲ ኩሉ ክጸፋፍዓኩም ክቑስለኩም ናብትን ናብትን ከብለኩም ንዑ ዝግበሩ እባ እዚ ኣብ ልዕሊ ህዝቢ እንዳበለ፣ እቲ ጸረ ህዝቢ ዝኾነ መደባቱ ገይሩ ብኣኹም ክልእኸኩም ክጸፋፍዓኩም ሕርር እንዳበልኩም ልብኹም ብደይ ሙሉእ ትኸድዎ ዝነበርኩም እዚ ሕጂ ኩሉ በሪህልና። ንሕና ተሳተፍቲ ተኻፈልቲ ናይቲ ኩሉ ጸቢቡኩም ዝጸንሐ ዓው ኢልኩም ደይትዛረበሉ ዝነበርኩም ኣሕዋትና፣ ክቡራት ኣሕዋትና፣ ኣብ ዘድልን ዘየድልን ዝእትወኩም ዝነበረ ሕሉፍ ሓሊፉን ሃገር ምሉእ እዩ ኣብ ውግእ እትዩ ኣጥፊኡ። ስለዚ ማንም ዝሕተተሉ የለን። እሱ እዩ እቲ ድሕር ሕጂ ጉሂዱ እዩ። ድሕር እዚ ኩሉ ዘሎ እሱ እዩ። በትን በትን እንዳሓብአ ቅልቅልቅልቅል እንዳለ ከኣኒ እንዳገዛዝዐ ከኣኒ ትፈልጥዎ ኢኹም ባዕልኹም እቶም ምስኡ ዝነበርኩምን ምስኡ ዝተቓለስኩምን ኣብ ከባቢኡ ዝነበርኩምን ንሕና ከማን ብቐረባ ድዩ ብርሑቕ ንፈልጦ ኢና ማለት እዩ። ስለዚ ሕጂ እቲ ኣማራጭ ዘለና ሃገራውያን ኢና፣ ሃገርና ሕድሪ ስውኣትና እንተ ደኣ ንብል ኮይና ሎሚ ህዝቢ ኣማራጭ የለን ማለት እዩ። ሃገረይ ኢሉ፣ ሃገረይ ኢሉ፣ ነቲ ቅዋም ንኽህልዎ ዶባት ንኽሕንፀፅ ጠጠው ክብል ከሎ እንታይ ኢኻ ትብለና ዘለኻ? መሳርሒኻ ዲና ዋላ ዋናታት ናይ ሃገር? ንመን ኢኻ ከምኡ ትብል ዘለኻ? መን ኢኻ ክንብል ክንክእል ኣለና። ስለዚ መሽክን ኣብ ውሽጢ ኤርትራ ዘለኹም፣ መሽክኖት ኣብ ውሽጢ ኤርትራ ዘለኹም ህዝብናን ኣቦታትናን ድማ ቀደም ሒዙ ደኣለሞ እዩ ማለት እዩ። ብኩቦን ገይሩ፣ ብምስ ህግደፍ ዝበሃል ስርዓት ብኩቦን ድመሓደር ብቀበሌ ኣቢሉ ኣነባብሮ ፈጢሩ ካብኡ ካብ ኢዱ ከም ደይተምልጡ ካልእ መሰል ከም ደይብልኩም ተረኣኒ ኣብኡ ደይሃሊኹም ካልእ መሰል ከም ደይብሉ ገይሩ ሒዙኩም ማለት እዩ። እዚ ካብ ናይ ነዊሕ መደቡ እዩ ማለት እዩ። በቲ ሓደ ሸነኽ ህዝባዊ ግንባር ዲሞክራስን ፍትሕን ዝብል ስም ገይሩ በቲ ሓደ ሸነኽ ከኣኒ ብምልኪ ንህዝቢ ጸረ ዲሞክራስን ፍትሕን ጸረ ህዝባዊ ግንባርን ንህዝቢ ከም ዝመልኽ ገይሩ ኣብታ ናይ መዓልታዊ ናብራኹም ከኣኒ ህይወትኩም፣ ዕለታዊ መግብኹም ትረኽቡላ ከኣኒ ብኩቦን ገይሩ ቆሪኑኩም ማለት እዩ። ኢድኩምን እግርኹምን ከም ትእሰሩ ኣፍኩም ከም ዝዕበስ ገይሩኩም። ሰምታይ እንተ ደኣኒ ደይተማእዚዝኩም ኣይወሃበኩምን እቲ ዝወሃበኩም በቲ ቀበሌ ማለት እዩ። ስለዚ ናይ ግድን እዩ፣ ናይ ግድን እዩ ክትምእዘዙ። ናይ ግድን ርኡይ ነገር እንድዩ፣ ክትበልዑ ክትሰትዩ፣ ደቅኹም ክትዕንግሉ። ግን ከምኡ ኮይኑ ትጽበዩ ነርኩም፣ ትጽበዩ ነርኩም። ሓደ መዓልቲ ክርህ እዩ፣ እሱራትና ክፍትሑ እዮም፣ ደቅና ክንሓቁፍ ኢና። ብሕልፊ እኳ እዛ ሰላም ምስ መጸት እሞ ኣብ ኢትዮጵያ ከኣ እሱራት ክፍትሑ፣ ደቆም ምስ ደቆም ን30ታት ዓመታት ተሰዲዶም ነበሩ ክትሓቋቆፉ ምስ ረኣኹም ብሕልፊ ኣብኡ ሓሊምኩም ተመስገን ኢልኩም ንሃገርኩም፣ ንኣምላኽኩም ከማን ኣመስጊንኩም ማለት እዩ። ግን ክንፈልጥ ዘለና፣ ብዘይ ሃገር፣ ብዘይ ምኽባር ናይቲ ሕድርና መጻኢ የብልናን። ንደቅና፣ ንደቂ ደቅና፣ ንዓናን የብልናን። ስለዚ ባዕሉ እዩ ድብሎ ነይሩ ናይ ዶብ ነገር። 20 ዓመት፣ 20 ዓመት ኣብ ምንታይ ኣቲና ባዕልኹም ትፈልጡ። ቅዋም ደይ ምሕንጻጹ ዶብ ስለ ደይተገብረ እዩ ዝብል ነይሩ ማለት እዩ። ህዝቢ ደይመረጸ ኣብ ኩነት ኢና ደለና እዩ ዝብል ነይሩ። ሕጂ ግን ህዝቢ ተረሲዑ፣ ተረሲዑኩም ህዝብና ተረሲዑኩም፣ እሱ ኣብ ናይ ባዕዳውያን መደብ ይካየድ ከም ዘሎ ነጊርና ማለት እዩ። ብቅዋም ኣይተዛረበ፣ ብናይ ዶብ ኣይተዛረበ፣ ብናይ ኣገልግሎት ኣይተዛረበ። እቲ ኣገልግሎት ባርያ ሕጂ እውን ጊላ ኢኻ ባርያ እንታይ ማለት ባርያ ኢኻ፣ ባርያ ክኸውን ኣይደልን እንተልካ ከዓ ትጠፍእ፣ ንዓይ ከዓ ይገፍሓለይ፣ ኣብ ጎነይ ዘሎ ኣሕዋተይ ኣምፅኤ የስርሖ። ከምቲ ዓቢ ድበሎ ንሕና ኤርትራውያን ዓራት ንገድፈሎም ንኢትዮጵያውያን፣ ኢትዮጵያውያን ኣብ ዓራት ይድቅሱ ንሕና ኣብ መሬት ዝበሎ ከምኡ እዩ። ኢትዮጵያውያን መፂኦም ኣብ ዓራትና ይድቅስዎ፣ ንሕና ከዓኒ ኣብ መሬት ንድቅስ፣ ኣብ ባሕሪ ንጠፍእ ማለት እዩ። ወይ ከዓ ባርያ ንኸውን። እንተ ደኣ ደይተማሂርካ ከመይ ጌርካ ኢኻ ኸ ኣብ ኣገልግሎት ጥራሕ እንተ ደኣ ባርያ ኾንካ፣ ከመይ ጌርካ ኢኻ እንተ ደኣ ደይተማሂርካ ናይ ሃገርካ እውን ኣመሓዳሪ ክትኮን፣ ከመይ ጌርካ ኢኻ ምስኦም ክትወዳደር? ከመይ የለኻን፣ የለኻን ኣንታ መንእሰይ የለኻን። ግን ዓድኻ ኣይትልቀቕ። ዓድኻ እዩ ዓድኻ። እቲ ስደት ዘሎ እንታይ ምዃኑ ፈሊጥና ኣለና። ፀይቦ እዩ ደሎ፣ ባዕሉ እዩ ነብሱ ደቐትል ደሎ። ስለዚ ቅዋምን ዶብን እንተ ደኣ ደይተሓንፂፁ ህዝብና ከም ድላዩ ሕጂ እውን ክረግፀና እዩ ማለት እዩ። ናብ ውግእ ክእትወና እዩ፣ ናብ ስዑድያ ክወስደና እዩ፣ ኣንፃር የመን ክንቃለስ ኢትዮጵያውያን ኣምፂኡ ክርግፀና እዩ፣ ወታደራቶም ክእትዉ እዮም፣ ንባሕሪ ንምክልኻል ዶ ዋላ ንገለ ኢሎም። ድሕሪኡ ብዛዕባ ኤርትራ ክንዛረብ ኣይንኽእልን ኢና። ብዛዕባ እሱራት ደቅኻ ክትዛረብ ኣይትኽእልን ኢኻ። ደይዛረብ ሽግሩ ኣይኮነን። ስለዚ እሱ ኣብ ናህና ኣጀንዳ ከምዘየሎ ኣረጋጊፅልና ህዝብና። ግን ክንፈልጦ ደለና ክልተ ግዜ ምንባር ኣሎ ድዩ? መን እዩ ክልተ ግዜ ነይሩ? ሰብ ኮይና ብሽግርና ብፀገምና ክንዛረብ ኣለና። ሕራይ ብፍርሕን ብዕለት መግብና ክንረክብ ኢልና፣ ሰምታይ በታ ኩቦን ማለት እዩ ኣስቂጥና ፀኒሕና ማለት እዩ። ዲሓመ ህዝቢ ግን ኣሎ ንገሩኒ እስከ። ካብቶም ዝለዓለ ኣብቲ ከባቢኡ ደለኹም፣ ስጋብ ሰራዊት፣ ስጋብ ኣብቶም ፀጥታ ደለኹም፣ ኣብ ሜድያ ደለኹም እስከ ንገሩኒ። ኣብ ኤርትራስ ሓደ ሰብሲ ብዘየገድስ ይሰርሕ ኣሎ ጌና ወኪል ኮይኑ ድዩ፣ ልኡኽ ኮይኑ ድዩ ሲ ሕጉስ እየ ዝብል ኣሎ? ሕጉስ እየ ዝብለኒ እስከ ይንገረኒ፣ ይበለኒ፣ ይበለኒ፣ ይበሎ። ሕጉስ ዝበሃል ኣብ ኤርትራ የለን። ሰብ እንታይ ደሕጉስ ከመይ ጌርካ ናበይ ኢኻ ናበይ ትኸይድ ኣለኻ ደይትፈልጥ፣ ናብትን ናብትን ክትፅፋዕ፣ ዓለም ዝፈልጦ ፀገምካ ባዕልኻ ትፈልጦ ፀገምና ከመይ ኣማራጭ የለን። ክልተ ግዜ ምንባር ከዓ የለን። ስለዚ ህዝቢ ኤርትራ ገበን ድዩ ብፀገምካ ምዝራብ? ገበን ድዩ ደቀይ ይፈትሑ ምባል፣ ኣብ ሕጊ ይምፁ ምባል? ገበን ድዩ ኣንታ ብደይ ዶብ ደኣኒ ደረት ዶኒ ግራት ዶ ብደይ ደረት ትፍለጥ እያ? ኣየናይ ግራት እዩ ብደይ ደረት ክፍለጥ? ዶብ ማለት እሳም እንድያ ግዲ ዝዓበየ ከማን ናይ ሃገር ዶብ፣ ናይ ሃገር ደረት። ቅዋም፣ ሕጊ፣ ከመይ ጌርካ ኢኻ ብዘይ ሕጊ ክትተሓሓዝ? ከመይ ገይሩ እቲ ሃገር ክጥመር ብዘይ ሕጊ ክካየድ ከመይ ገይሩ? ከመይ ገይሩ ይኸ እዚ ሓደ ሰብ ብደይ ሕጊ መፅዩ ደይመረፅናዮ ንግዝያዊ ኢሉ ዝመፀ እሞ ናብ ውግእን ናብትን እትዩ እንደገና ከዓ ሕጊ ሰላም ኢሉ ከዓኒ ምርሑና ዝብልኒ ነቶም ፀላእትና ናይ ትማሊ ዝነበሩ ከመይ ጌርና ኢና ሕጂ ኸ ንዕኡ ወኪል ቀፅል ቀፅል ድላይካ ግበር ንብሎ? እንታይ ኢና ሰብ ኣይኮናን ዲና ንብል ዘለና? ሰብ ኣይኮናን ዲና ንብል ዘለና ኤርትራውያን? ሰብ ኣይኮናን ሓደ ሰብ ድላይ ግበረና ድዩ ዝብል ዘሎ? ከምኡ ዲና ንብል ዘለና? ስለዚ ብመንፈስን ብመሬትን ከይንጠፍእ፣ ብመሬት ምጥፋእ ማለት ብስጋ ምጥፋእ ማለት እቲኣ ሃገርናን ክብርናን ምጥፋእ እዩ ማለት። ብመንፈስ ከዓ ፈሪሕና ነቲ ሓቂ ምሕባእ ማለት እዩ። ኣበየናይ ጉድጓድ ኢና ክንኣቱ? ኣበየናይ ሰማይ ኢና ክንሰፍር ኣብታ ዘለኣለማዊ ህይወትና ኸ? እንታይ ትበደሉ ሕግን ስርዓትን ምባል የድልየና እዩ። ይኣኽለና፣ ይኣኽለና ወረ ፀይብና ምባል፣ ምግልባጥ በዚሕና፣ ደቂ ዓዲ ኢና ክንህሉ ኢና ንደሊ ደይ ምባል እንታይ እዩ? እንተ ደኣ ልብና ናብ ካልእ ልብና ሓሚሙ ኣፍና ከዓን ብፍርሒ ተዓቢሱ እሞ ጸሎት ንገብር። ኖ፣ ኣምላኽ እንተ ደኣኒ ክሰምዓና ደሊና ልብናን ኣፍናን ሓደ ክኸውን ኣለዎ። ሓቂ እግዚኣብሔር ሓቂ እዩ። እግዚኣብሔር ፍትሒ እዩ። ፍትሓውያን ክንከውን ኣለና። ሓቂ ክንዛረብ ኣለና። ፍትሓውያን እንተ ደኣ ኮይንና፣ ሓቂ እንተ ደኣ ክንዛረብ ኮይንና፣ እቲ ኳሕኩሕ ማዕጾ ክፈተልካ እዩ። ሕተት ክምለሰልካ እዩ ድበሃል። ክምለሰልና እዩ። ግን ክንዛረብ ክንክእል ኣለና ብጸገምና። ብጸገምና መን እዩ ክዛረበልና? ደቅኹም ኣሕሊፍኩም፣ ደቅኹም ተሰዊኦም፣ ደቅኹም ፋሕ ኢሎም ኣብ ቀላይን ኣብ ባሕርን ኣብ ሊብያን ኣፍኩም ክትዓብሱ? ሬሳ ደቅኹም ኣብ ገዝኡ ደይኣቱ ኣፍኩም ክትዓብሱ? ይኣክል ትዓብሲ ኣፍ። ሕጂ ይኣክል። ኩሉ ሰብ ተረዲእዎ እዩ ጸገምኩም። ኩሉ ሰብ ምሳኹም ኣሎ። ይኣክል በሉ። ይኣክል። ይኣክል። ህዝባዊ ዝኾነ ግንባር፣ ናይ ህዝቢ፣ ህዝቢ ዝደልዮ ግንባር፣ ህዝቢ ዝደልዮ ምምሕዳር፣ ህዝቢ ዝመረጾ ምምሕዳር ብማዕርነት ማለት ብዲሞክራሲ፣ ብፍትሒ፣ ብቤት ፍርዲ ዝኸይድ ኢና ንብል እዩ ዝብል። ከምኡ እዩ ዘድልዮ ንህዝብና፣ እሱ እዩ ዝብል ዘሎ ኣብ ደገ እቲ ህዝቢ ማለት እዩ። እቲ ስም ናይቲ ህዝባዊ ግንባር ህግደፍ ዝበሃል ከኣ እሱ እዩ። ስለዚ እቲ ስም ብህግደፍ ዝጥቀምሉ ዘለዉ ንውልቃዊ ምልኩ ንሃገር ንምሻጥ ዝጥቀመሉ ዘሎ ስም ንሰብ ኣስኪሩ እሱ ይኹን ኢና ንብል ዘለና። እዚ ይኣክል ዝብል ዘሎ እሱ ይኹን እዩ ዝብል ዘሎ። ናይ ህዝቢ ድልየት ይፈጸም ብማዕረ ብፍትሒ። ህግደፍ ማለት ከኣ ቃል ብቃሉ እሱ እዩ። ኣብ ተግባር ይወዓል እቲ ስም ብተግባር ንህዝቢ ኤርትራ የገልግል ብማዕርነት ጸገሙ ክፈትሕ እሞ ሕጂ ከኣ ሕሉፍ ሓሊፉ በዚ ስም እዚ ብህዝባዊ ግንባርን ዲሞክራስን ፍትሕን ኢሉ ሃገር የጥፍእ ኣሎ። ኣበይ ኣሎ ከ እቲ ግንባር ዝበሃል ኣሎ ድዩ? እቶም ህግደፍ እንዳበልኩም ትጭድሩ ዘለኹም ደይ ሃገር ኢና ደይ ደቂ ሃገር ኢና ኤርትራ ኣይተድልየናን ኢና በሉና፣ በሉና፣ ድገሙልና። ኤርትራዊ ኣይኮንኩም በሉና፣ መሰል ኣለኩም ኤርትራውያን ክትኮኑ። ንሕና ግን ኤርትራውያን ኢና። ዲሞክራስን ፍትሕን እቲ ልክዕ ትጭርሕዎ ዘለኹም ስም የድልየና እዩ ኣብ ተግባር ሃገርና ንኸድሕን፣ ሃገርና ክነድሕን ኢና ንብል ዘለና። ስለዚ ኣንታ ህዝቢ ልብኻን ኣፍካን ሓደ እንተ ደኣ ኮይኑ እግዚኣብሄር ምሳኻ ኣሎ። ስለዚ ክልተ ግዜ ምንባር የለን። ሓቂ ተዛረብ። ገበን ኣይኮነን ሓቂ ምዝራብ። ልብናን ኣፍናን ሓደ ክኸውን ኣለዎ። ሓለፍቲ ኢና፣ ሓቂ ግን ንዛረብ። ነታ ዘለኣለማዊት ህይወትናን ንሓድጊ ናይ ደቅናን ናይ ወለዳን ናይ መጻኢ ወለዶናን ሕድሪ ናይ ስውኣትናን ንግደፍ፣ ንግደፍ ንበል፣ ንበል። እንታይ ኢኻ ትብለና ዘለኻ? ኣይትጸፋፍዓና። ትማሊ ከምዚ ኢልካ ሓምሳታት ዕስራታት ሽሕ ኣጥፊእካና ደቅና ህዝብና ካብ ፋሕ ኣቢልካዮ። ይኣክል በሉ። ክልተ ግዜ ምንባር ኣሎ ድዩ? ነታ ዘለኣለማዊ ህይወትኩም ከኣኒ ክትዓርፉ፣ ክትመቱ ከለኹም ክትዓርፉ፣ ደሓር ከኣ ኣብ ብርሃን ኮፍ ትብሉ። ዋላ እቶም ዘይኤርትራውያን ዝኾንኩም ኣብ ኤርትራ ዘለኹም እውን ናይ ህዝቢ ኤርትራ ሕማቕ እንዳተተምነኹም እንዳገበርኩም ኣብ ምንታይ ኢኹም ክትነብሩ? ሓለፍቲ ኢኹም ንስኹም እውን። እታ ኤርትራ ከኣ እንተ ደኣኒ ናትና ኢልኩም ንፍትሓን ንጽቡቓን ኢልኩም መን ክኸልኣኩም እዩ ኤርትራ ዓድኹም ክትከውን? ኣብ ኤርትራ ዝተወለድኩም፣ ኣብ ኤርትራ ዝነበርኩም፣ ሃገር እውን ንኸተምጽኡ ዝተሰዋእኩም መን ክኸልኣኩም? መን ክኸልኣኩም? ኤርትራ ናይ ዓዲ ሰላም ናይ ፍትሒ ዶ ኣይኮነትን? ኤርትራ ሰላምን ፍትሕን የድልያ ዶ ኣይኮንናን ንብል ዘለና? መን ኣብ ናይ ፍትሒ ክኸልኣኩም? ግን ኣብ ጎኒ ፍትሒ ጠጠው በሉ። ንሰብ ብስጋን ብመንፈስን ከይትጠፍኡ። ዝኾነ ዜጋ፣ ዝኾነ ፍትሒ ዝደሊ ወዲ ሃገር ድዩ ደይ ወዲ ሃገር፣ ፍትሒ ይበል፣ ሓቂ ይበል፣ ሓቂ ይበል ንህይወቱ ኢሉ ማለት እዩ። ብዘየገድስ ኣበይና ኢና ደለና፣ ኣበይና እዩ ደሎ ህዝቢ ኤርትራ፣ ካብ ውልቀ ሰብ ጀሚርኩም ስጋብ ኣብ ዝለዓለ ጽፍሕታት ዘለኹም፣ ናይ ሎሚ ኤርትራ ከም ሃገርን ህዝብን ክትቅጽል እንተ ደኣ ደሊና፣ ነፍሲ ወከፍ ኤርትራዊ ኣለኹ ዋና ሃገሬ ዋና ገዛየ ኢሉ ሃገሩ የድሕን፣ ሃገሩ የድሕን። ጠጠው ኣብሎ። መን ኢኻ በል፣ መን ኢኻ በል፣ መን እዩ ሰብ እዚ? ኣይመረጽናዮን ከማን፣ ንግዝያዊ ኢሉ ዝመጸ ቅዋምን ፓርላማን ዘደስከለ ህዝባዊ ግንባር ዲሞክራስን ፍትሕን ኢሉ ብኣንጻሩ ብውልቀ ድልየቱ ሃገር ንወጻእተኛታት ኣመሓድርዋ ዝብል፣ ሬሳ ኤርትራዊ ኣይእቶ ድብል። እንታይ ኢኹም ትብሉና ዘለኹም? ይኣክል። መን ይኸልኦ ኤርትራዊ ሃገረይ ከመሓድር እየ፣ ህዝበይ ክሓቁፍ እየ ክብል መን ይኸልኦ? ከመይ ገይሩ ሓደ ሰብ እቲ በደል ዝፈጸመ ከፍርሕ፣ እቲ ውቅያኖስ ዝኾነ ህዝቢ፣ እቲ ወዲ ባይታ ክፈርሕ ብሓደ ውልቀ ሰብ እሞ መስመር ስሒቱ፣ ቀይሕ መስመር ስሒቱ፣ እዋእ ንወጻእተኛታት ምርሑና ክብል፣ ንወፃእተኛ ሕድር ሂበካ ክብል፣ ናይ ኣስመራ ኤርፖርት ዮሃንስ ራብዓይ ኤርፖርት ኢሉ ክስመ፣ ኢትዮጵያውያን ኣብ ካርታኦም እትዮም፣ ኤርትራ ኣካል ናይ ኢትዮጵያ ገይሮም ክጭድሩ ዓገብ ደይበለ። እንታይ ትብሉ ኣለኹም? እንታይ ኢኹም? ኢትዮጵያውያን ኢኹም ትብሉ ዘለኹም? ኦኬ። ስለዚ ብጌጋ ኢኹም ተሰዊእኩም ማለት እዩ። መሽኩናት ስውኣትና፣ መሽኩናት ስንኩላትና፣ ይበኽየሎም ስንኩላትና። ከይትኽሰሱ ብመሬትን ብሰማይን ከይትኽሰስ፣ ከይትኽሰስ ኣንታ ቆሲልካ ዝጸናሕካ ቁስልኻ ሕጂ ኣተንፍሰሉ፣ ኣተንፍሰሉ ሃገርካ ድሓን ተርፈካ የለን። ሕጂ እቲ ግዜ እሱ ኣደልዲሉ የቀላጥፎ ኣሎ፣ የቀላጥፎ ኣሎ። ሕጂ ብልምዓት ኢሉ፣ ብናይ ሓባር ልምዓት ኢሉ፣ ምዕባለ ኢሉ ክረግጸኩም እዩ። የለኹምን፣ የለኹምን፣ የለኹምን። ኣንቱም ኣለና ንበል፣ ኣለና ንበል። ስለዚ መን ክኸልኣና ሰብ ገዛ ንኹሉ ተኽብር ሰላምን ፍትሕን እፎይታን ብሄረታ እምነታታ ብማዕረ እተኽብር ሃገርን ባዕልና ነመሓድራ ብቕዋም ብሕጊ ሃገርና ክንሃንጽ ህዝብና ክንሓቁፍ ኢና ንብል ዘለና። ወረ መን እዩ ክኸልኣኒ? ንዓይ ጓል ሃገር ግቡአይ ዝፈጸምኩ ዝተወጋእኹ መን እዩ ክኸልኣኒ? ሃገረይ ክሓቁፍ፣ ህዝበይ ከድሕን፣ ሕጊ ክገብረላ፣ ሰብ ዝነብረላ ሃገር ክትከውን ይኣክል 28 ዓመት ውልቀ ሰብ ተጻዊቱላ እንተበልኩስ መን ክኸልኣኒ? ሃገርኪ ኣይተመሓድሪ። መን ይኽእሎ ንኤርትራዊ ሃገረይ ከመሓድር ክብል? ስለዚ ህዝብና ምርጫ ናባኻ እዩ። መንእሰይ እቲ ዝቆሰለ ወኪልን ኣመሓዳርን ናብቲ ናብትን ክጻፋሕ ዝጸንሐ እቲ ምርጫ ናባኻ እዩ። መንእሰይ ኤርትራ፣ ተቓለስቲ ኤርትራውያን ናይ ቀደም ናይ ሕጂ ልዕላዊት ሃገርና ኤርትራ ህዝብናን ንኽትከብር ዶባታታ ተዓቂቡ ብቕዋምን ብሕግን ብፍትሕን ደው ኢላ ንኽትነብር ንደቃ ደቂ ደቃን ክትነብር ደው ንበል። ደው ንበል ደቃ እንተ ደኣ ኮይንና ናይ ሃገራውያን ፍትሓውያን ጠለብ እውን ሰብኣዊ ምዃን እዩ። ህዝቢ ጨኒቕዎ ኣሎ። ይኣክል ዝበሃል ዘሎ እሱ እዩ። ስለዚ ንጭቁን ዝተዛረበሉ፣ ኣብ ጎኒ ጭቁን፣ ኣብ ጎኒ ዝጸበቦ፣ ኣብ ጎኒ ሰዊኡ ከም ደይሰውአ ዝኸውን ዘሎ ህዝቢ ጠውጠው ዝበለ ብሰብን ብኣምላኽን ዝፍቶ እዩ። ንጎምጥሎ እዚ ናይ 28 ናይ ምልጋስ፣ ናይ ሃገር ምስባር፣ ህዝቢ ምጽናት ዓሚቕ ክኸይድ ዝጸንሐ ንዕገቶ፣ ንዕጌቶ፣ ንዕጌቶ። እቲ ህዝቢ ውቅያኖስ እዩ። እቲ ህዝቢ ወዲ ባይታ እዩ፣ ኣብ ቦትኡ እዩ ዘሎ። ሓደ ዓሳ ሓደ ባእታ ዶ ወይስ እቲ ውቅያኖስ ወይ እቲ ወዲ ባይታ ወዲ ቦታ እዩ እቲ ጎይታ? እቲ ውቅያኖስ ዝኾነ ህዝቢ፣ እቲ ወዲ ባይታ፣ እቲ ወዲ ቦታ፣ እሱ እዩ እቲ ባይቶ፣ እሱ እዩ እቲ ገዛ፣ እሱ እዩ በዓል ገዛ። ስለዚ ይኣክል ነቲ ብስም ሓደ ጉንበት፣ 24 ጉንበት ኢሉ ብዛዕባ ናይ ህዝቢ ኤርትራ ጉዳይ ደይኮነሲ፣ ብዛዕባ ናቱን ናይ ባዕዳውያን ጎረቤትና መደብን ብልምዓት ኣቢሉ ቋም ከይተገብረ፣ ዶብ ከይተሓንጸጸ፣ ኣፍ ደገ ዝኸፍት ዘሎ ንህዝብናን ንመንእሰይናን ከኣ ጊላ ኢኻ፣ እንተ ደኣ ደይደሊኻ ከኣኒ ኪድ ጥፋእ፣ ጉልበት ሰብ ኣይሰኣንኩን፣ ከእትዎም እየ ልምዓት ኢለ፣ ሓባራዊ ልምዓት ኢለ፣ ቅዋም ስለ ደየለ ከኣ ድኽልክሎም የለን፣ ኣነ ድላየ ድገብር ምስኦም ኮይነ ድብል ዘሎ ናትኩም ምርጫ እዩ። ሕጂ ህዝብና፣ ኣንታ ውቅያኖስ ዝኾንካ ህዝቢ፣ ኣንታ ወዲ ቦታ ወዲ ባይታ፣ ኣንታ ኣብ ኤርትራ ዝተወለድካ፣ ኤርትራዊ መንነት ክህልወካ ድመረጽካ፣ ብዘየገድስ እንታይ ዘርእኻ፣ ሕጂ ደው በል ኣብ ጎኒ ህዝቢ ኤርትራ እንተ ደኣ ኤርትራዊ ኾንካ። ኣንቱም ትጭድሩ ዘለኹም ህግደፍ እንዳበልኩም ትብልዎን ትግብርዎን ፍለጡ። ህዝባዊ ዲሞክራሲያዊ ፍትሒ ማለት እዚ ኢና ንመርጽ፣ ሕጂ እውን ንሓትት ዘለና። ነዚ ክኸውን ኢና ይኣክል ንብል ዘለና። ህዝባዊ ይኹን ዲሞክራሲያዊ ይኹን ፍትሓዊ ይኹን ሃገርና፣ ፍትሓዊ ትኹን ሃገርና፣ ሕጊ ይገበረላ፣ ቅዋም ይገበረላ እዩ ዝብል ዘሎ፣ እቲ ይኣክል ዝብል ዘሎ። ይኣክል እንዳልካ ምጽራፍ ግደፍዎ። ጭቆና ይኣክል ኣይትበሉ ዲኹም ትብሉ ዘለኹም? በሉ። ሃገር፣ እቲ ሕቶ ሃገር ተድልየኩም ድያ ኣይተድልየኩምን እያ? ምረጹ። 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 ሕጂ እቲ ግዜ ጸግዕኹም ሓዙ። ኤርትራ መራሒ የብላን። ኣብ ዓዲ ሃሎ ተሓቢእካ ንመሳርሕቱ ንበይኖም ኣብ ገገዝኦም ገዲፍካ ዝምራሕ ሃገር የለን። ኢትዮጵያውያን መጺኦም ከመሓድርዋ እዩ ዝጽበ ዘሎ። ቅዋም ክገብሩላ ናይ ባዕሎም ናይ ምምሕዳሮም፣ ከም ናይ ምምሕዳሮም ካብ ናይ ኢትዮጵያ ናይ ኣስመራ ኤርፖርት ዮሃንስ ራብዓይ ዝብል ስም ሒዞም ስጋብ ባሕርና፣ ስጋብ ናይ መገዲ ባቡር መደባት፣ ናይ መጓዓዝያ መደባት ኩሉ ክገብሩልኩም እዮም። ናይ ኢንዱስትሪ ህዝቢ ኣለዎም፣ እሶም ስእነተ ስራሕ ኣለዎም። ስለዚ እቲ ምርጫ ናባኻ እዩ ህዝቢ ኤርትራ፣ ናባኻ እዩ፣ ናባኻ እዩ። እግዚኣብሄር ምሳኻ ይኹን። እንተ ደኣኒ ኣለኹ ኢልካ እግዚኣብሄር ምሳኻ ኣሎ። ማይ ከማን መን ሂብካ? ክንደይ ዓመት ኮይኑ ኣሎ ብማይ ኣባጅጎ ማይ ካብ ትሰቲ ህዝብና። ሰማዕ እቲ ህዝቢ፣ ሰማዕ እግዚኣብሄር። ግን ሓቂ ተዛረብ፣ ብጸገምካ ተዛረብ። ካልእ ዶ ኢልናካ ኢና? ካልእ ዶ ተባሂልካ ኢኻ? ጭዋ ዶ ኣይነበርካን? ወደሓንካ ህዝቢ ኤርትራ። ልዕላዊት ኤርትራን ህዝባን ከቢሮም ይንበሩ። ክኸብሩ እዮም ብኣና፣ ብደቃ፣ ብደቂ ቦታ፣ ብደቂ ባይቶ ውቅያኖስ ዝኾንና። ገነት ተወልደ፣ ጀኔቫ፣ ስዊዘርላንድ፣ ግንቦት 2019።